campaign targeting Tehran's oil and finances. The commander-in-chief calling it economic D-Day as he warns any country that attempts to help Iran, threatening tremendous economic consequences. Chief foreign correspondent Trey Yeast is live in Tel Aviv with more. Hey, Trey. Yeah, hey guys, good morning. Overnight, President Trump announced what he is calling economic D-Day against Iran. The president indicated that any country around the world providing a lifeline to the Iranians could face economic consequences of their own. He called on allies to stand with the United States, posting to Truth Social, "No one has given the Islamic Republic of Iran a greater opportunity to make a deal than me. Tragically for them, they have failed to take it. Therefore, today I am announcing the most crushing economic operation." سلام تخطات نايز channel كما يتخونوا تبوكت كونوا ناي وتر تمنيتنان بهجناني ولو ممكن وترو أقداسن وانا ونتحسوتات هزنا لكم تزين لنا تامو داتا نايز مدام سانا غطونه بخبرنا عدم مباركم تري وزل لهم دونالد ترامب دارقا معالتا وحداش كاردن خفتن حدش من قدن كخيط حدش سقمتن خوست كدنادن يوعلني حدرن كم زلينا نرزا لنا جون انتخوني تحركن داي أبيك فيردو بروجيكت فريدم دو كندي زرباتات عبيت زرباتات تدربيهم بزي فريم استبتاتنهم حجي دما حدش ايكونوميك دي داي زبل دي داي يقولوا خلوتي ناي امريكان ناي تو مشارف تحيلتات نفرنسا ويكان زي معراب اوروبا حرا نخوص زجمروا له غزي نعوز زخاخري سلازي ني ايران حرا نموصا بقطبا كنقطلاي ناي ليو مع تعديد فقران غير زمت زلو كيتجمر دمات قداي تقمت إلون أمريكا حدا قاك فتر كم زخل ززارباي وحدون كنرينا بخل بانقدي سلازي ني إيران كنداي زحالي لا ويون كنداي ديل نخد قبر زي لما نايلان سلازي أقات أمنات عدلهم سلازي تتقملوا هجي اتزعبي حماق سقمتي بوغيرهم تنفاسهم نخواتو قررومن كتبومن كحنق يلو تهانديدو هذا قصملو بزعبو تحيفر لمالتي عند إيراناويان كم تقدم حجي زفشله كم ترايقة حدش كير كازلها كم خم نفشلو رطري بلناني لو ملو فيت مالتيو حجي أما نجوزيهم كل تحايلتات أمريكا بخلو بتوت هدرا عين فتينا أبتوت هدرا عيني وريد وازو لك سارتات توسخ حجون حدش حبريتاي متسأل له غريكمي نسو مسلا أسلا زابي حجي بقطة باي زفتن زلو مبزحتو نتكونت هدوارا بازي كاتل زلو حدش نجر ويفلوي نجر كقاطم يزبل قمت يبلوم معناته بمسرة إيران زي تعقد كفال كنتين يروز بلالو مع عتقدان تقامن نزنت إلى الزنبرة سلزخونه بقدا كتداخمو ما يتخلنها كتشجرو ما يتخلنها يكون قد كتوضقهم زكا على يمثلني بلو كان رأينا زون دونالد ترامب زي فتونا كاردس زي بلو لك كم زي ساينتست استفل عليه اكسبيرمنت ناقبر زنبر ابكم يوريدو زلو ساينتست كانوا بلاين غلينا قد كم زي والفزر لو وسب نت والفو مسكل كايو ولا امني كفت زدل كل كفتني زدل عقلو سلا تصبو اكزاكتلي كمتي والفنيا ويكا ادكتد زخونه سب نتناي ادكشن ناتو مسانه زخونو كم عينتناي صلاله كايدنا ندرزلنا كم زين بلو زلنا أمريكانيون كم زلوا زلوا it's very shocking كم زي عينت desperate situation ويوا كم زي بقى أكبد عزقتاتي مواصو دسا أنا فترة وينسسا تغير زلوا كم وخينو اللي يمزلوا ever taken against any country. This will be economic warfare and isolation on an unprecedented scale. On Wednesday, the president described the state of play amid reports that the United States is still overseeing vessels through a safe corridor to export millions of barrels of oil out of the Persian Gulf each day. Well, we have things that we could sanction. We have very draconian sanctions, and we'll see what happens. Right now, the strait is open. A lot of boats are coming through. People aren't reporting that, and that may slow down a little bit at some point. But right now, a lot of boats are coming through. The naval blockade has been extremely effective. The Iranians have responded. كم تري وزر لهم دونالد ترامب بتي قدا كبيد تتعنو قبر من إيران أعلى خطس بلايو بتخالد ما نتي وش متحرموزون بستفل عليه من قدي إيرانويام زيرو يوم قدي مراقب نوت على هنا ولو كم تزدل ريبورت قبرت زي هالوي سقوم تتاس نقبر على هنا زي ما سلزة رباوني وتصالو أسواناتنا بقمتالو بتعمي حتينا وزخونة نقر كم زي حلفن كم زي واتسنجيرنا لنا سلزين إيران شبيتنا حزنا لنا يمزولو زلو بزحات كيلاتات دما الزوز قبرو زلو دونالد ترامب لك كم تبومباز دربيوز نبري it's an act of war لك وقي يزقبر زلو
ጥራይ ብካልእ መንገዲ ነቲ ኩናት ዝገብሮ ዘሎ ስለዚ ኢራናውያን ግብረ መልስናቶም እንታይ ክኸውን ይኽእል ንዝብል ድማ እስከ ክንሰምዕ Extremely effective. The Iranians have responded to the president's comments overnight, with Iran's foreign minister saying the so-called economic D-Day is a diversion from America's own crisis. Unprecedented debt and surging interest costs, doubling down on failed policies, will only bring further defeat and enmity of Iranians. U.S. economic terrorism threatens global economy and sovereignty worldwide. So ኢራናውያን ድማ ብመንገዲ እቲ ሚኒስትር ጉዳያት ወፃኢ ናቶም ሰይድ አባስ አርዋቺ ከም ዝመለሶ ማለት እዩ እዚ ቁጠባዊ so-called economic D-Day ዝብልዎ ዘለዉ is a diversion from America's own crisis. እቲ ሕጂ ንዝዛረብሉ ዘለዉ እንታይ ዝብል ዘሎ ከመይ ዝበሉ በላሕቲ ድዮም መሲልኩም ቁጠባዊ D-Day እናበሉ 10 ግዜ ብዛዕባ ዝዛረቡ ዘለዉ ህዝቢ ኣሜሪካ ብዛዕባ እቲ ናይ 4 ትሪልዮን ኣትዩ ዘሎ ዕዳናት ከይዛረብ ኣሜሪካ ወዲቓቶ ዘላ ክራይሲስ ንኸይዛረብ ንሰብ ብናይ ኢራን ሓደ ዓብ ኣጀንዳ ፈጢርካ መዛረብ ነጥቢ ናራቲቭ ንምፍጣር ዝግበር ዘሎ እዩ ነቲ ኣብ ሪል ኩነታት ኣጋጢሙ ዘሎ ነቲ ሚድያ ናብ ኢራን ገጽካ ክጥምዙ ስለ ዝድለ ዘሎ እምበር እቲ ዝዓበየ ሓደጋ ወዲቕዎም ዘሎ ንሶም ኣሜሪካን ባዕሎም እውን ኣብ ከቢድ ፈተና እዮም ዘለዉ ስለዚ ሕጂ እውን እንተኾነ ኣብ ታሪክ ተራእዩ ዘይፍለጥ ደረጃ ናይ ዕዳ ከምኡውን ምስቲ ዕዳ ዝተሓሓዝ መግለፂ ዘይብሉ ወለድ ነቲ ዕዳ ሰርቪስ ንክትገብር ክትከፍሎ ዘለካ ማለት እዩ ኣብ ልዕሊኡ ድማ ሓደ ዝፈሸለ ፖሊሲ ናትካ ኣብ ክንዲ ክትዕርዮ ትፍትን ንዝፈሸለ ፖሊሲ ከም ብሓድሽ እናሓደስካ 10 ግዜ ብምቕፃል ንኢራንሲ ንዓመታት ቀፂልኩም ኣለኹም ከውደቓ ኣይከኣለን እምበሸኸማን ሓይላ ሓነጋ ኣቢላትኩም ዘላ ውግእ ሳላት ገዳ ትገብርዎ ዝነበርኩም እዩ ስለዚ ዝፈሸለ ፖሊሲ ምድግጋምስ እንታይ ፋይዱ ይብሎም ኣሎ an enmity of Iranians US economic terrorism threatens ከምኡ ድማ እዚ ዘይሕጋዊ በይናዊ ዝኾነ ገዳ ቁጠባዊ ግብረ ሽበራ ተባሂሉ ክርቋሕ ዘለዎን ንቁጠባ ዓለምን ንሉላውነት ሃገራትን ዝደፍር ዘሎ ምዃኑ እውን ምግንዛብ የድልዮ ይብሉ ስለዚ ኢራናውያን በዚህ ከተንበርክኸና ያኻ ዝብል ምልክቱ Regional intelligence sources tell Fox News there are growing indications of economic hardship inside of Iran as a result of the U.S. naval blockade and economic isolation. Reports indicate that inflation in Iran has reached 89%, with food prices up 164%. ጅንታይም ዝብል ዘለዉ ቁጠባ ናይ ኢራን ኣብ ዝረኽቦ ዘላ ሪፖርት ኣከቢድ ፈተና ወዲቑኩም ዘሎ ይብሉ ኣለዉ ኦፍኮርስ ውሰድ ቁጠባዊ ፀገም የብሎምን ኣሜሪካ ኢራን ቁጠባዊ ፀገም የብሎምን ዝበለ የለን they still have a problem. The only thing is that ስለምንታይ ፀገም የጋጥሞም ከም ዘሎ እዩ ሰብ ተረዲእዎ ደሎ እምበር እዚ ኣሜሪካ ትገብሮ ዘላ ወላ ሓንቲ ፀገም ንኢራን ኣይምፃላን እዩ ዝበሃል ዘረባ የለን ብግምጣሉ እቲ ክሽፈን ዝደለ ዘሎ ሓበሬታ ድማ States has suffered shocking new losses in war with Iran. 50 more military personnel have been hit in the ongoing clashes. The equation in West Asia war has dramatically changed in the last 6 months, which Washington entered as the world's superpower. The Pentagon has confirmed that more than 750 U.S. service members have been wounded during the conflict. According to the Defense Department's casualty database, more than 50 additional wounded service members have now been added. This comes as talks between Tehran and Washington. ከም ትሪእዎ ዘለኹም ኣሜሪካ ሕጂ እውን እንተኾነ ብዙሕ ፀገም ከም ዘለዋ ኢና ንሰምዕ ዘለና ብሓፈሻ እቲ ኣሜሪካ ኣብዚ ኩናት ናይ ኢራን ኣጋጢምዋ ዘሎ ስዕረትን ውርደትን ብትክክል ኣይተገልፀና ኣሎ ብዙሕ ግዜ ኢልና ኢና ብትክክል ክገልፅዎ ድሌት የብሎምን ሸውሃት የብሎምን ከም ንሪኦ ዘለና ቀፃሊ ሓድሽ ነገር ክፍጠር ከሎ እንታይ ኢና ንሰምዕ ዘለና ኣሜሪካ ተወሳኺ ክሳራ ወታደራትን 18-16 ጥራይ ተቐቲሎምና ዝብልዎ ዝነበሩ ሓቂ ከም ዘይኮነ ኩሉ ሰብ ይዝግመት ነይሩ ምክንያቱ እቲ ኣተዓናንዋ ናይቲ በይዛት ከምኡ ድማ ሃንደበት ዘጋጥም ዝነበረ ምስ ምዃኑ ከምኡ ጥራይ ክኸውን ኣይክእልን እዩ ስለዚ እቲ ፒት ሄግስ ዝበሃል ሚኒስትር ምክልኻል ዘሎ ኣከቢድ ሓደጋ ይወዲቑ ዘሎ ምናልባት ኣብዘን ዝመፃ ዘለዋ ካብ ስርሑ ክስጎጉ ተኽእሎ ከም ዘለዎ እውን ይነግሩ እዮም ስለዚ ከም ትሪእዎ ዘለኹም ሕጂ እውን ሓደሽቲ 50 additional troops wounded latest update ኣብቲ ተጎዲኦም ዝብልዎ ዘለዉ ወታደራት ወይ እውን ቆሲሎም ዝብልዎም ዘለዉ ተወሳኺ ልዕሊ 50 ወታደራት ኣብቲ ሊስታ ወሲኾም ከም ዘለዉ እዩ ዝንገር እዚ ድማ ተሓቢኡ ዝነበረ እዩ 18 personal killed since February እዚ 18 ጥራይ ተቐቲሎም እዮም ዝብሉ ዘለዉ ግን ብዙሓት ካልእ ቁፅሪ እዚ ትክክለኛ ቁፅሪ ከም ዘይኮነ ዝነግሩ ኣለዉ ስለምንታይ ካብቲ ክበድ ናይቲ ኩናትን ካብቲ ዝወረደ ሓደጋን ኣብ ግምት ኢኻ እሱ ጥራይ ክኸውን ኣይክእልን እዮም ዝብሉ ዘለዉ ካልእ ኢንጁርድ ሲንስ 757 ወታደራት ቆሲሎም ከም ዘለዉ ካብቲ ኩናት ዝጅምር ማለት እዩ ወልሲ
إذا كوينات زي بزت رأي كمان كودا زخلا يكون هذا نايمودا جزء وصل زي بقول كوينات نابودا جزء يخيل له الكام زراب نبعل مجناني كاب حق زرها خيب هناتو إذا حجز بالوزر له بومبا دايم زت جيتو كسوزر له برد جديدة يدبلودر له نفسه زخالة جتشف كويناتي أزي جتشف كويناتي هناتو نيران ببرد كت قتلهم تخل مقبو نسبسي بومبا دربي خاط قتلة تخل مقبي كأعطو بتميت دون كت قتلة تخل كلتي مقتالي أنا بومبا من البات ترخيب كابا خلا قتلة كاغل بتنا تميت ما مسجزية خاصة كاغل ناي حكونا زي متاون مسجزية قتلة كاغل سلازي السوء نفسه زخالة كويناتي بزحات كم زبلو وزلو إيران أزي زبلو زلو دونالد ترامب ندحري حيلوهم كوينات كفنوهم خانون فلوتيو زمالة دما دونالد ترامب تزقبرو زلو استراتيجي كاب كوينات كتحنا زغل ويون بزي كوينات أتو كوينات لدي واتسون دي أبزاتي زلو حجون انتغوني ني تقد زقادة دي عزقتم كويناتن كوسدن بر بزي من قد زي كوات زغل مفتح كم زي اللي يوم زارو زلو كل غلو زقرم كونتاتنا نرزالنا أمريكا أتزالاتو كونتات توزو زلا مرجعات still it's very interesting أكمل درجة ولي That is according to combined figures from the Defense Casualty Analysis System, or DCAS, covering overseas operations and Operation Epic Fury. But what is DCAS? It is the Defense Department system used to track military casualties, including those killed, wounded, and where applicable missing. And there is now a new category in that database. Last month, the Pentagon created كمتري وزلهم زي حركاتي أزار بارستيو معناها تزكينات زي أمن تبنتايز جبر زلو نزبل كسب حجي نتصور مال زي توهبهم زلو إيران أمريكا سقعت كم زي كونا universally accepted حقي بكل من قدي كل وجن زقبال حق انتلو إيران نا أمريكا تبها الهجر سقعت كوينا عيتفلت إنيا لذي زكينات زي unjustified مخنوي كوينات يكونن اللي كل دما war of choice يمزلو دونالد ترامب بمرجو زمرت كوينات امبر تجديد أمريكا ويون أمريكا زأكل مغنيات سلزنا برا زأتوتو كوينات يكون سلزا أبزو كوينات زموت زل أمريكاوي يوقع أيو ترايز بحال زل نربح إسرائيل نا أجندة إسرائيل زموت وتهدر مخانيز نقر there is nothing نا أمريكا زربح نقر انترفق ساراب زيهم زولو زلو أمريكا إيران نيكولار هليوا سمين كوريا ونكون نيكولار لوازم سأتو سقمي بالله نعلمنا نيكولار زلوا هجر تسقى أنت الله أمريكا بعليه إذا عالمنا سي تخكل ندهر تزارب الكايو نيكولار غيروم كسقو خازقو الهجر انتلو أمريكا دراي أمريكا يمكن تكمل زغلو منال بعد كاب أمريكا نلعلي يسقى أني كتبلو إسرائيلي كابزون كلتا وزاي راشا حجي نيكولار كتكامين تزغل زغل فتناتات نريو زلنا قال لنا قرم تقبري كنزك سارة أمريكا حتصاري تخلنا الجون وقوات بيزات نهاتا سلة سعرتها نيكولار كتكام تخليها زبل زربان سمعو زلنا سلازي إزي كونتاتنا هزي زوبازي مس إسرائيل زخود زلو أجباب طريقة أمريكا زخود زلو زيادة سكات كون زغل كاباتهم يسبقس يوم زلو كيلاتات حكي دما years, but Iran still maintains trade ties with more than 100 countries right across Asia, Europe, and South America. According to Iranian customs data, 80% of its trade volume is with 10 countries, namely China, Russia, India, Pakistan, Afghanistan, Germany, Oman, and Iraq and Turkey. The United country was لهم حدا نيران بقطبا خد كتلان دهرخين كا مجمرياون كتبا مردا كليكا يوم زولو هنياتو كتبا ناي إيران بمسرتو أبزحات أجرازو مركوسونا يكون بفلاي دما أمريكان إيروبان insignificant portion يزلو ما بتقطبا إيران أمريكان إيروبا مشاركتان بس كتبا إيران بزح متأسساري بلوبن مغنياتو دما ني أسرتات عمتا زغلت على الجراسو لزولو سلازني إيران مرماس زي قبر ونقر يبلومن بحافش أقول طبعا إيران مسمني زيادة نقد زلو مسمن متأثر له وندهري الكا بعبي تشاينا له أبدهريو تركي له باكستان له هند له إمارات له جرمن له مثلا جرمن to some extent له كم راشيا له كم تاتيهم هجرات زياتهم كم زياتهم دهريقة راشيان تشاينان بزغوني يكون من قدي قدنا أمريكا تطوق قبلهم زغلا يكونن نالبات قبله يخلقون هندي
ምሉ ጠጠው ከብለ ይኽእል ክትብላ ይትኽእል ኣዘርባይጃን እውን ኣሎ ጎረቤቶም ስለ ዝኾነ ፓኪስታን ጎረቤቶም እዩ ከፍ ኣሜሪካ ከተፈራርሑ ትኽእል እያ ብሓፈሻ it's not going to be that easy ቅልጥፍ ኢላ ከምቲ ኣሜሪካ ትደልዮ ዘላ ክኾን United Arab Emirates was the 10th and was on that list, but on Tuesday it announced it was suspending all trade ties with Iran. ሓደ ካብኣቶም እዚ ኢማራት ዝበሃል ሃገር እዩ ነይሩ ስፔሻል ኣብቲ ፋይናንሻል ሴክተር ኣገዳሲ ተራብ ዝነበረ እዩ ቀዳማይ ድማ ምስ ኣሜሪካ ኮይኑ ንኢራናውያን ንምሕናቕ ስጉምቲ ዝወሰደ ብወቅዕ ድማ ዝገለፆ እንተሎ ንሱ እዩ ስለዚ ኢራን ኦልሬዲ ኣብ ጎኖም ክትከውን ትኽእል እያ ገለገለ ካብኣቶም እውን ብርግፅ ሕራይ ክብልኹም ዝኾኑ ፍሉጥ Now, energy forms the backbone of Iran's economy. 80% of its export revenue comes from crude oil, petrochemical and mineral products. But how does Iran ship crude oil when it's under international sanctions? Well, Iran's biggest trading partner, and Beijing buys a vast majority of Tehran's sanctioned crude oil. It also accounts for እጂ ከም ትሪእዎ ዘለኹም ምንጭ ናይ ቁጠቦም ብዓብዩ እቲ ዝዓበየ ክፋል ካብ ነዳድን ምስ ነዳዲ ዝተኣሓዝ ነገራትን እዮም and China is the biggest buyer. ቻይና ንነዊሕ እዋን ንኢራን ትቁጠባ ንኢራን ኣሜሪካ ሽርሕን ጉርሕን ጌራ ከተጥፍኣ ትፍትነሉ ዘላ ቻይና እታ ዝዓበየት ዕዳጋ ናቶም እያ ነይራ ብዓብዩ ድማ ቻይና እቲ ፋብሪካ ናይ ዓለም ስለ ዝኾነ ኢራናውያን ነዳዲ ናቶም ናብ ቻይና ይሸጥዎ ጥራይ ዘይኮነስ ዘድልይዎም ብዙሕ ነገራት ድማ ካብ ቻይና በቲ ገንዘብቲ ንኽጥቀሙ ዝበለፀ እዩ ነይሮም እሱ ድማ ሓደ ካብቲ ንቁጠባ ናይ ኢራን ወሳኒ ኣርእስቲ ዝነበረ እሱ እዩ ብግምታሉ ንቁጠባ ናይ ቻይና እውን ዓብ ተራ ዝተፃወተ እዩ ምክንያቱ ዝተኣገደ ነዳዲ ናይ ኢራን በቲ ኣብ ዕዳጋ ዘሎ ዋጋ ይኮኑን ዝገዝዎ ካብኡ ጉድል ብዝበለ መንገዲ ስለ ዝገዝዎ ነቲ ፋብሪካታት ናይ ኢራን ዓብይ ኣድቫንቴጅ ዝፈጥረሉ ምክንያቱ ዲስካውንትድ ኦይል ዲስካውንትድ ኤነርጂ ማለት ኣብ ዕዳጋ ሞር ኮምፔቲቲቭ ሞር ተወዳዳሪ ዝገብረካ ከምዚ ልክዕ ኤርላይንስ ናይ ቻይና ብልዕሊ ራሽያ ከም ድሌቶም ፍላይ ክገብሩ ስለ ዝኽእሉ ኣሜሪካን ኤሮፓን ካብ ቢዝነስ ወፃኢ ኮይኖም ዘለዉ ምክንያቱ ኣሜሪካውያን ነዊሕ ጉዕዞ ንራሽያ ከይረግፁ ንኢራን ከይረግፁ ክብሉ ክንዲ ምንታይ ኮለል ክብሉ ከም ዘለዎም ስለ ዝግደዱ ዘለዉ እንታይ ዝኸውን እቲ ጉዕዞ መሊስ ነዊሕ ጉዕዞ ስለ ዝነዊሕ ድማ እንታይ የጋጥም እዮም ዝብሉ ክሳራታት ናቶም ምስ ናይ ቻይና ኤርላይንስ ክወዳደሩ ይክእሉ እዮም ናይ ጃፓን ናይ ደቡብ ኮርያ ተመሳሳሊ ብራሽያ ክሓልፉ ስለ ዘይክእሉ ዓበ ክሳራ ይገጢሞም ዘሎ ስለዚ ናይ ቻይና ወላ እቲ ናይ ኢትዮጵያ ዝበሃል ኤርላይን እውን ብዙሕ ረብሓ እዩ ዘለዎ ሎንግ ዲስታንስ ክንዲ ምንታይ ይሰርሕ ኣይፈልጥን እየ ግን ብሓፈሻ ናይ ቻይና ኤርላይንስ መዓት መክሰብ እዮም ዝገብሩ ዘለዉ ምክንያቱ በዚ ኩናት ስለ ደይፅለዉ ዘለዉ እዩ ዝበሃል ኣሜሪካ ድማ ውዮም ዝብሉ ነይሮም ኣብቲ መጀመርያ ኩናት ናይ ዩክራይን እጂ ግን ጎሲሞማ ዝበሃል የለን ቁሒንኩማት ትንበሉ ጥራይ ኮይናቶም ዘላ ስለዚ እቲ ኩናት ራሽያ ይኹን ናይ ኢራን ንቻይና ክሳዕ ክንደይ ኢንዳይሬክትሊ ከም ዘርብሖም ክትፈልጥ ኣለካ ምክንያቱ መስመር ናይ ንግዲ ናይ ካልእ ኩሉ ነገራት ከምኡ ድማ ካብ ኢራን ብሕሱር ዋጋ ካብ ራሽያ እውን ብርትዓዊ ኣዝዩ ዋላ ካብ ዕዳጋ ብዝጎድል ዋጋ ነዳዲ ስለ ዝገዝኡ ዘለዉ እቲ ፋብሪካታት ናቶም ዶሚኒየንት እናኾነ ይመፅእ ኣሎ ቻይና ኣሜሪካ ድማ ብኩሉ ክሳራ ኤሮፓ ኦፍኮርስ ኤሮፓ ኢዝ ጀስት ከም ኤሮፓ ዝተበደለ ነገር የለን ኣብዚ ኩናት ምክንያቱ ዝኾነ ለቨሬጅ ስለ ዘይብሎም ኣሜሪካ ዝተዋሕደ ነዳዲ እውን ትሸይጥ ኣላ እኳ እያ ዓሎቕ ጌራ ዝተበልዓ ኣላ እያ ኤሮፓ ወላ ሓንቲ ጥቕሚ ዘይረኸበ ካብዚ ኩናት እዚ ብኩሉ መኣዝን ሽግር ጥራይ ዝገጥሞ ዘሎ እዩ ሶ እዚ ከም ንሪኦ ዘለና እቲ ብቁጠባ ክንቀትሎ ኢና ዝበሃል ዘሎ ቀሊል ከም ዘይኮነ እዮም ዝነግሩ ዘለዉ ኤንድ ውብልቲ እዚ ሕጂ ኣሜሪካ በቃ ዓብ ፈኸራ ጌራ ትኸዶ ዘላ ጉዳይ ክሳዕ ክንዱ ውፅኢት ከም ፅዳ የምፅን ክንርኢና ብዓብዪ እቲ መሬት ብመሬት ዝግበር ንግዲ ናቶም ምስ ብዙሓት ሃገራት ስለትዳወብ ኢራን ኢራቅ ቱርኪ ኣዘርቤጃን ቱርክሜኒስታን ኣፍጋኒስታን ከምኡ ድማ ፓኪስታን ስለ ዘለዋ ካብዚኣቶም እውን ብዙሕ ነገር ትጥቀም ምዃና ልዕሊ ኩሉ ግን ኣብዚ ዘይገልፅልኩም ኢራን ብዙሕ ነገራት ሰልፍ ሳፊሽንት እዩ ብዙሕ ነገራት ወዮ ደኣ ብመጥቃዕቲ ናይ ኣሜሪካን ብገለን ብዙሕ ኣስዮሞ ስለ ዘሎ እምበር ኢራን ኣብ መብዛሕትኡ ነገር ነፍሱ ዝኻኣለ ሃገር እዩ ቁጠባ ናቱ ነፍሱ ዝኻኣለ እዩ ኢንፋክት ንኣብነት ብመግቢ እንተሪኢኻዮም ብዙሕ መግቢ እዮም ነዞም ሃገራት ከለይ ዝሸጡሎም ኢማራት ይኹን ቀጠር ይኹን ብዙሕ መግቢ ካብ ኢራን እዮም ዝገዝኡ ነይሩ ብሕሱር ስለ ዝኾነ እቲ መሬቶም ከዓ ልምዓት ልሙዕ ቦታ እውን ስለ ዘለዎም እቲ ህዝቢ ከዓ ፃዕራም ስለ ዝኾነ ከምኡውን ኢንዳስትሪያል መድሃኒት ንኣብነት መድሃኒት መብዛሕትኡ እቲ መድሃኒት ናቶም ዓብዪ ኢንዳስትሪያል ፋርማሲውቲካል ኢንዳስትሪ ዘለዎ ስለዚ መድሃኒት ዘድልዮም ብዓብዪ ደረጃ ባዕሎም ዘፍርዩ እዮም ደኳትርን ሳይንቲፊክ ኤሪያ ድማ ባዕላቶም ንባዕሎም ኣዝዮም ሓያላት ህዝቢ ስለ ዝኾኑ they pretty much have most of the things they need ምስቲ ኢነርጂ ዘለዎም ምዃኖም ስለዚ ኢራን ብቐሊሉ ክመውዝ ዝኽእል ሃገር ኣይኮነን ዝበሃል ብኸም እዩ
ولا أقوى تحرد ما بلعل كله بسنكت تزوردهم زلوا سجم نايك أنزام الصور عمناتهم عبيو سزي bypassing maritime restrictions. So it's actually made free trade zone, established free trade zones and use local currency for transactions. Now, Iran buys more from its trade partners than it exports. Its biggest imports is gold from Turkey, from China, and until now, the UAE. It also imports 1/3 of its food. Since the start of the war, direct attacks, maritime disruptions, and damaged facilities have weakened Iran's trading capacity. So بحفشة كاب كالو دوز دوغ حدا ربعي حدا سلسيدي ولا قالبون مقبي إمبورتي قبريهم تخالقن وركن كالن مستبات إيران زود كوزرلو بزح وركي قزيهم جن وركي قدي لك كايت موتن سلزخونكا it might be okay مقبا قداسي كخون بسن كتبهينات كنترو بزح حدا قاتا دوردو infrastructure ونالو سلزي أمريكان إيران ديفتن التون زي قبرتو نقريب الله they are just throwing everything that they have تزرع قبونا بإيران يدربي ولو إيران ما أمكنا يعتمل سوزلا نتقول دايتي زعجو انت فتينا زلا ندونالد ترامب كلا كابتن أمني مودة تدرجة زلوا أمريكا يمزلوا. Trump is on the verge of becoming Jimmy Carter. If he comes out of this war defeated, it will become his legacy. And desperation might lead him and the administration to say, we can't lose, therefore we're willing to ratchet this thing up and do something so extreme that the entire world has resisted this for decades and promised to never do this. Pandora's box is about to become radioactive. Yeah. I don't think it will stop at one nuke. If Trump is foolish enough, this could unleash a rapidly escalating nuclear retaliation and then counter-retaliation. The war with Iran is entering a new and هجي انت يوم زلونا زلو بحفشة دونالد ترامب معالتي زحلف له بزكويناتي he's getting desperate يوم زلو خمزي نعقل تصبت الرجاء نعتو يزخيد زلو ولا قوا جزير لني عمل لني مرات ستاتا لني بعفز فلتلو إذا حقكم خمزي كونت حق يوم زنقرو توم نتكررنا كلتات بغربات كاتل وزلو دونالد ترامب نعقل تصبت من قدك عبز حيال وانجيرو له so هذا سبب ما عقل انت تسبيبو زقبرو وسانتات ممزحت تصبو وسانتات يكون that's why ab desperation way when abaqlu ጽበት ምጽሓካ እትገብሮ ውሳኔ ኩሉ ግዜ ሓደ ገኛ ይዝባል abaqlu ጽበት ዘሎ ሰብ ቢዝነስ ሓደ ነገር ክሸጠልካ ተፈቲኑ ኣይትግዛየ ይዝባል ምክንያቱ ኣብ ጽቡቕ ኮንዲሽን ስለ ዘየለ ጽቡቕ ንብረትን ብጽቡቕ ኩነታትን ክሸጠልካ ይክእልኒ ሰብ ኣብ ኖርማል ኩነታት ከለዩ ጽቡቕ ነገር ኖርማል ክሓስብ ዝኽእል ኣብ ናይ ዓቕሊ ጽበት ደረጃ ምስ በፅሐ ጽቡቕ ኣይሓስብኒ መብዛሕትኦም ውሳነታት ድማ ጌጋ እዮም ዝኾኑ دونالد ترامب لما أبكبيت زخنة وتراتي يزلوا زوانزي كل جزء ناب استفل عليه مع زنا زدرب زلوا دما ملكتنا يتزلوا وتري وزري لذي دونالد ترامب تلاقي سناتو إنه نزاق كنا تياب بخمي كم زوجة كم يجيرو أتبابيعو كهاد ملاك كم زغل كسب حجي أي فلتنا له إيرانويان دما بفتهم بسبب من قد كود عيد اليوم يمزلوا أتبابيعو تواريد قوات دحر حجي نزك كوينات زي حسب أمريكا والبريزنت كله كم زي كل كجبروهم يمزلوا زلوا so زي كونتات كل دمير كاتريخا دونالد ترامب is really hurting يقولوا تقول له مقدرتنا تدمع قاصر زي كل درجة بزهله again everything is كل كونتات نريو زلنا بقللوا كتكا زغل وين بقللوا كل زغل مالته يكون زي this situation is in real زلنا كونتات نفسه زغالت كم كفترة ليو نسد ما منالبات مواصع أنت سينو حماق وسانتاتون كوست دخل يزبال تربالو حركة ودما زي وداينا نيكولرز والوزلو تحمي بحال اللي درو أبناء استراتيجية أخيباتات كزاربلو كم مراتي كزتيلو جنبيرون كم زلو يزنكر زحزنيو تسكف يمكن ريز ورديس سعرتوز قبل سخبدو مراحن تلو حماق ممكن نخلينا مالتيو potentially a much more dangerous phase. The clock has run out on the U.S.-Iran Memorandum of Understanding. There is still no deal tonight. The Strait of Hormuz is still largely shut down. And President Trump says no talks are taking place at all. And now Iran is drawing a new line in the sand. Tehran says the strait stays closed until Washington meets its demands, including lifting the blockade, releasing frozen Iranian assets, lifting oil sanctions, and ending U.S. military operations. And then comes the part that should get everyone's attention. Iran says if those demands are not met within 3 to 4 weeks, it will severely escalate. So let's just think about what's being الجنتايم دول زلو إيرانويان نتي دونالد ترامب كم دليتو إكسبيرمنت سجبرو زلو سو إلهم دكي سما يكونوا زكاتل وزلو they are really major ناتهم بلانات ناتهم استراتيجية زي سلاسل زلو وشمت حرمز بزغون يكون من قدك خفتا يكونن
بزي زخوني يكون واقع دما كخفت يكونن كخفت تغينون كنكفتو تغينا نحن نكفتو كنكفتو تغينا دما قدما كنتات له حركه دما ناي زخول لاب لنا وريد كازا لها عنوت كحسات كفلا لك كالاي غزي كوينات كم زي تكبر غارانتي كتب لك زي مالت كاب كبابينا كترا لك ابا فنጫና ብረት ካገቲርካ خلغ ኩናት ኣይትጅምርኒ ኸይና ንሓስብ ኣይንኽልና ወይ ክንዝንጋዕ ኣይንኽልና ስለዚ ሰላም ትደሊ እንተለኻ ናይ ሰላም ምልክት ግበር ካብ ፍንጫና ረሓቕ እንተ ዘየለ ሰላም ከም ዘይትደሊ ዕድል ጥራይ ትፅበ ከም ዘለኻ ፍሉጥ እዩ ንሕና ድማ ብኡ መንገዲ ጥራይና ክንርድኦ ንኽእልን ግብረ መልሲ ክንህብ ንኽእልን ካልእ ገንዘብና ተታሒዙ ዘሎ ክምለስ ክኽእል ኣሎ ብዘይከኣል ዓለም ነዚ ኩሉ ቅድመ ኩነታት ዘይትገብር እንድሕር ኮንካ ኣብዚ ከባቢና ድማ ከምቲ ዘለኻዮ ዕፅዋን ክባን ገይረ ክኸይድ እየ ትብል እንተለኻ ድሕሪ ዝተወሰነ ወታደራዊ ስጉምቲ ክንወስድ ኢና ይብሉ እዚ ማለት ድማ እንታይ እቶ ስጉምቲ ናበይ ክኸውን I don't know እንተወሓደ ግን ሃገራት ኸልጅ ኣይትደቅሱ እዩ እቲ warning is clearly directed towards the ሃገራት ኸልጅ ማለት ነው ሃገራት ኸልጅ ዘቕንዐይቲ መፍእቲ ዘረባን ነገር ምክንያቱ ሃገራት ኸልጅ ኣዝዩ ከቢድ ጉዳይ እዚ بقليلو كفتح زي كل صقمي زرا زلو قال ورح شدش تبيلناس ناب تسفى زلو كرتات تبصحي نيرو and now we are back ناب كبيد زخونه درجه بصحنا لنا زخونه زررب يكايد يلن not good this is not good انت واحد انت دونالد ترامب كينيتيك ويكات قلطف زخونه وتهدراو سقمت نكوسد مدبات يرس لزي اللي إيراناويان بخمي منقدو كمكت ويم نفلط يبلنا دونالد ترامب كان كابتا وتهدراو سقمت قرب زحدم زولي يدمثل مبزحتهم كيلاتات كن إيران እቲ ምህዳም ናይ ዶናልድ ትራምፕ ሪያ ኢዳ ነግራን ክትክብ እያ ዝበሃል ዘረባ የለን ይብሉ ነቲ ኣተሃዳድማ ናቱ ብወቅዕ ንክገብሮ ወይ እውን ቀልጢፍ ንክገብሮ ክደፍእዎ ከም ዝኽእሉ so they are going to ገለ ካብቲ ካምፕታት ናቱ ክሃርምዮም ካልእ ስጉምታት ክወስድዮም ነተን ሃገራት ኸልጅ ድማ ዝለዓለ ጭንቀት ክፈጥሩለን እዮም ምንታን ንኣሜሪካ ዋላ ሓንቲ ዘይትገብር እንተኮይን ክርሓቅ ኢልና ካብዚ ቦታ ንኽብልዋ ድሕሪ ኣቲኺ ገጢምኩ ክትፈትሕዮ ዘይትኽእል ሽግር ኮይኑ እዚ ርሓቑ ካብዚ ቦታ እዚ ብሰንክኹም ንህረም ኣለና ልክዕ ከምዚ ኣብ ደገ ገዛኻ ኮይኑ እምኒ ዝድርቢ ዘሎ ሰብ ናብ ሓደ ሰብ ማለት እዩ እቲ ካልእ ሰብ እምኒ ናብኡ ክድርቢ ከሎ ንዑ እንተዘይረኺቡ ንገዛኻ እዩ ክሃርም ማለት እዩ ስለዚ ነቲ ብንየው ኮይኑ ዝድርቢ ዘሎ ይኮንካን ክትክትል ዘለካ ነቲ ኣብ ጥቃ ገዛኻ ኮይኑ ሽግር ዝፈጥር ዘሎ ንዑ ኢኻ ከተርሕቕ ዘለካ ምክንያቱ ንሱ ብካልእ መንገዲ ተኸይዱ እቲ ናባኻ ዝድርቢ ዘሎ ምድርባይ ክበትፎ ይኽእል እዩ ስለዚ እቲ ኩነታት ክሳብ ክንድዚ ዝተሓላለኸ ምዃኑ እውን ይነግሩና ኣለዉ በረ ብዙሕ ተስፋ ትገብረሉ ነገር ግን የለን ምናልባት ዶናልድ ትራምፕ ለንቀነ ኣሜሪካ ምዝ ናይ ቁጠባ ሽግር ገጢሞም ዘሎ ዝበሃል ዘሎ maybe they might try something out ገለ ነገር ይፍተን ይኸውን ገለ ነገር ይግበር ይኸውን but still ብዙሕ ነገር ክንብለሉ ንኽእል ነገር የብልናን ሓደ ካብቲ ዝፍትኑ ንኣሜሪካ ዘዛርባ ዘሎ ኣርእስቲ እውን ኣብዚ ክንሰምዕ ምክንያቱ እቲ ኩነታቶም እውን ሕልኽልኽ ስለ ዝበለ Our next guest who can break down all of the shipping and logistics issues at the center of the Iran war, Sal Mercogliano, is with the What's Going On with Shipping YouTube channel. Everybody go subscribe. Fantastic work you're doing over there. Welcome, Sal. Thank you for having me, Crystal. Yeah, of course. And Sagar regrets not being here. Suddenly, all of our mics, except for mine, stopped working. So I get the privilege of interviewing you solo. But I wanted to start with a little bit of the state of affairs with the Strait of Hormuz. As best we can tell, here's Trump insisting that the strait is open at this point. I'm going to ask you about Canada, but first, the Treasury Secretary says that we could see the most impactful sanctions on Iran this week. When will they come, and what else could be sanctioned on Iran? Well, we have things that we could sanction. We have very draconian sanctions, and we'll see what happens. Right now, the strait is open. We a lot of ሕጂ እንታይ እዮም ዝብሉ ዘለዉ ሓደ ካብቲ ኣዛረብ ዘሎ እቲ ሎጂስቲክስ ናይ ኩናት እንድዩ ሎጂስቲክስ ናይ ኩናት መብዛሕትኡ ግዜ ኣብ ቁጠባ ከም ዝምርከስ ፍሎት እዩ ስለዚ ዝኾነ ነገር ህዝቢ እንተጨኒቕዎ ነቲ መንግስቲ እውን ክበልዖ ይኽእል ካብ ዝብል ድብገስቲ እገዳ ትበሃል ስለዚ ንህዝቢ ሓኒቕካ እንድሕሪ ሒዝካዮ ሕርቃኑ ናብ ህዝቢ ናብቲ ሃገር ናብቲ ፖለቲካ ከውፅኦ ይኽእል እዩ ዝብል ግምት እዩ ዘለዎ ግን ኩሉ ግዜ ከምዚ ንሶም ዝብልዎ ኣይኮነን ተሓቂ ንህዝቢ ሓኒቕካ እንተሒዝካዮ እንታይ ዝገብር ብፍላይ ድማ ነቲ መንግስቲ ሓኒቕካዮ እውን ዝፍታሕ ከምዘየለ ስለ ዝፈልጥ ክስደት ጥራይ ድመርፅ ምክንያቱ let's say ንኢራን መንግስቲ ገምጢሎሞ what is going to happen you think things going to get better no ሃገር መሊሳ ናብ ደልሃመት ክትኣቱ ምዃና ፍሉጥ እዩ ምክንያቱ እቲ ንዓታቶም ከጥፍእ ዝደሊ ዘሎ ሓይሊ እንታይ ይገብሮም ከም ዘሎ ንርኢ ኣለና ጽቡቕ ነገር ንክገብር ወይ ነቲ ሃገር ንህዝቢ ዝሓሊ ነይሩ እንተዝኾን እዚ ዓይነት ገዳ መግቢ ኣይምኸልከለን
ዝሓለልካ መንግስቲ መግቢ ኣይክልክልኒ መድሃኒት ኣይክልክልኒ ስለዚ ብሓፈሻ እቲ ዝኽተሎ ዘሎ ኣሜሪካ ወይ እውን እስራኤል ሓልዮት ናይ ህዝቢ ኢራን ኣለና ኢሉ ዝኣምን የለን ኣትሊስት እንተወሓደ ነቲ ብቐደም ዘረባ ዝቕሽሽዎ ዝነበረ ኣብ ተግባር ኣይረኣይዎን ስለዚ እቲ ህዝቢ ብኩሉ መንገዲ ፈቲኖም ክለዓል ኣይከኣለን ካልኣይ ድማ እቲ መንግስቲ ኢራን እውን ቀሊል መንግስቲ ይኮነን ኢልካ ካብ ደገ ዝመፅእ ፀላኢ ኣብ ውሽጥኻ ዘሎ ፀላኢ እቲ ዝኸበደ ስለ ዝኾነ ጥንቃቐታት ትወስድ እዩ ዝኾነ ይኹን ኤክስፖዠር ከምኡ ዓይነት ሓደጋታት ኣብዚ ከምዚ እዋን እዚ ሸውሃት የብሉን ስለዚ ንዝኾነ ይኹን ናይ ዕግርግር ኣንፈታት እውን ባዕሉ ክዓፁ ዝኽእል እቲ መንግስቲ ስለዚ ንሰብ ኣጥሚኻዮ ንሰብ መድሃኒት ከልኪልካዮ ህዝቢ ኣድማ ይገብርን እዩ እዚ ሓደ ካብቲ ብዙሓት ክኢላታት መፅናዕቲ ዘካየድሉ እዩ እገዳ ህዝቢ ተላዒሉ ንመንግስቲ ክቕይር እዮም ዝሓስብዎ ኣይሰርሕን እዩ እገዳ ብግምጣሉ ንህዝቢ ሞራል ኣውዲቑ መንፈሱ ኣትኪሙ ቁጠቦ ኣትኪሙ ጥዕንኡ ኣትኪሙ ናብ ዝገደደ ደልሓመድ ዝሰዶ መርዛም ኩናት ወይ ከዓ መርዛም ቦምቢ እዩ ከም እገዳ መርዛም ቦምቢ የለን ንሕብረተሰብ ማዳ ዝገብረሉ እዩ ማዳ ናይ ሕብረተሰብ እገዳ እዩ ሓደ ምክንያቱ እገዳ ዝኾነ ይኹን ሓድሽ ነገር ከም ዘይርኢ ዝገብሮ ነቲ ሃገር ስለዚ ካብኡ ናብኡ ነቲ እገዳኻ ክንዲምንታይ ሶፊስቲኬሽን ኣለካ ንስኻ ክትምክቶ እንድሕር ኢልካ ለሰይ ኢራናውያን ነቲ ዝወረዶም እገዳ ኣብ ምምካት ዓብ ተራዮም ተፃዊቶም እንተዘይኮኑ ነይሮም ደው ኢሎም ኣይመሃለዉ ብሓፈሻ በዓልካ ክትገብሮ ትኽእል ነገር ኣሎ ግን ኩሉ ነገርካ ምሉእ ኣይከውኒ ኩሉ ነገር እትትገብሮ ምክንያቱ መብዛሕትኡ ቴክኖሎጂ ክትረኽቦ ስለዘይትኽእል ድሑር ነገር ጥራይካ ክትገብር ትኽእል ክትረኽቦ ስለዘይትኽእል ክትፈጥሮ ጥራይ ዘለካ ሕጂ ኩሉ ቴክኖሎጂ ንኩሉ ነገር በዓልካ ክትፈጥሮ ከቢድ እዩ መብዛሕትኡ ዝፈጠራዊ ንብረት ናይ ጃፓን ናይ ደቡብ ኮርያ ትሪእዎ ብዙሕ ካልእ ነገር ተፈጢሩ ስለ ዘሎ ኣብ ልዕሊ እዮም ዝውስኽዎ ቴሌቭዥን ክትምስርቲ ኮይንካ ኩሉ እቲ ማይክሮቺፕስ ወላ እቲ ዘድልየካ ሶፊስቲኬት ካብ ካልኦት ኢኻ ትገዝኦ ንስኻ ንዑ ምስቲ ናትካ ኮንሰፕት ጥራይካ ተገጣጥሞ ዘለካ ስለዚ በይንኻ ኩሉ ካብ ዚሮ ተበጊስካ ንክትገብሮ ነፍሲ ወከፍ ፕሮዳክት ከቢድ እዩ በዚ ምክንያት ድማ እዩ እቲ እገዳ እንተለካ ንኩሉ ለሰይ ኤርትራ ንኣብነት ኣብ ትሕቲ ገዳ ከላ ዲጋዳ ክትገብር ትደሊ ንብሎ ኩሉ ነገር ግን ከቢድ ዲጋ ንክትሃንፅ ክንደይ መስገደል እዮም ዘሕልፉ ምክንያቱ ማሽነሪ ክእትዉ ይክእሉን እዮም ካልእ ነገር ክረኽቡ ይክእሉን እዮም ብቐሊሉ ክርከብ ዝኽእል ነገር የለን ነዳዲ ይኸብረካ ገለ ይገብረካ ገለ ጅዚ ኩሉ ነገር ኣብ ኢድካ ስለዘየለ ስንኻ ነኺስካ ጥራይ ክትገብሮ ትኽእል እምበር ምቾት እናተሰማዓካ ወይ እናቐልጠፍካ ክትገብሮ ትኽእል ነገር የለን ዳትስ ዋይ ኣብዘን ዝሓለፋ ክንደይ ዓመታት ኣብ ልዕሊ ኤርትራ ዝተረኣየ ፕሮግረስ ተሪኻዮ ድሩት እዩ ድሩት ነገር እዩ ስለምንታይ ወላ እቲ ገንዘብ እናሃለወካ ኩሉ ነገር ክትረኽቦ ኣይትኽእልን ኢኻ ነዚኣ ምስ ረኸብካ ሓንቲ ትጎድለካ ንኣብነት ማሽነሪታት ኦርደር ምስ ገበርካ ኣይመፅን ይብሉ እቶም ዜጋታት ዝሰርሑ ዝነበሩ ኢንጂነራት ተሰሚዕካ ኦርደር ዝገበርካ ማሽነሪ ይመፅን እዩ ስለዚ በቲ ዘለካ ስንኻ ነኺስካ በዓልካ እናጨፋለቕካ እናሓዋወስካ ክትከይድ ኢኻ ትግደም እጂ ወላ እቲ ፕሮጀክት እውን ኣብ ግዜኡ ክውዳእልካ ዘሎ ተኽእሎ እናፀበበ ይኸይ ምክንያቱ ኦርደር ጌርካ ንብረት ኣብ ግዜኡ ዘይመፅእ እንተኮይኑ መዓት ተልተላ ዘለዎ እንተኮይኑ ያ ክትገብር ዘለካ ኩሉ ነገር ክደናጎ ግዴታ እዩ እዚ ኸማን ስንኻ ነኺስካ ክትገብሮ ንዘለካ ጥራይካ ትገብር እምበር ብሓፈሻ ብዙሕ ነገር ካብ ምግባር እውን እተርፍ ትኽእል ኢኻ ዳትስ ዋይ እቲ ናይ ኤርትራ ጉዕዞ እንትሪኢኻዮ ዳርጋ ኣብዘን ዝሓለፈ ዓመታት ብጀካ እቲ ኣብ ዲጋታት ዝተገበረ ዓበይ ህንፃ እቲ ዲጋታት ክንምንታይ ነገራት ይወስድ ነይሩ ዳርጋ እቲ ሃገር ሙሉ ንኩሉ ካልእ ጠጠው ኣቢላ ኣብቲ ዲጋታት ጥራይ ብፍላይ ህንፃ እየ ዝብለኩ ኣብ ህንፃ ኤቭሪቲንግ ያለ ጠጠው ኢሉ ኣብተን ዲጋታት ጥራይ ዘተኮረ እዩ ነይሩ ክንብል ንኽእል ኢና እዚ ማለታይ ማለት እዩ እቲ ተተቐርፃቢ ኣብ ካልእ ዘሎ ተሪኻዮ ውፅኢት ናቱ እዩ ቢካዝ ፕራዮሪታይዜሽን ቀዳምነት ናቶም ምዕቃብ ማይን ሓመድን ነቲ ሃገር ቀፃሊ ንዘላቒ መፍትሒ ናቶም ሕርሻ ክኸውን ስለ ዝኽእል ሕርሻ ድማ ሓመድን ማይን ከይዓቀብካ ክሰርሕ ስለ ዘይክእል ዝኸፈልካ መስዋዕቲ ከፊልካ ነዚ ክንገብር ኢና ይብሉ ሕርሻ ሰብ ከይበልዓ ክነብር ስለ ዘይክእል ንዑ ከነሳልጥ ኮይና ንኻልእ ኩሉ ደው ከነብሎ ኣለና ኣብቲ ዘለዎ ገዛ ሰብ ኣብቲ ዘለዎ ገዛ ረሳዕ ገዛ ክኣቱ ክእል እዩ ንግዚኡ ኦፍኮርስ ገዛ ንባዕሉ መፅለልን ባዕሉ ቤዚክ ነሰሲቲ እንድዩ ገዛ ማለት ልክዕ ከም መግቢ ማይን እዩ ሰብ መግቢ ማይ ምስ ረኸበ ኣብ ደገ ክሓድር ኣይክእል መዕቆቢ ይደሊ እዩ ስለዚ መዕቆቢ እውን ቤዚክ ነሰሲቲ እዩ እሱ እውን ብኡ መንፅር ግምት ክወሃበ ይግባገን ኣዝዩ ድሩት ፀጋታት ተለካ እንታይ ትገብር ዩ ጀስት ሃፍቱ ብሩታል ዝኾነ ቀዳምነታት ክትገብር ኣለካ ኣብ ካልእ ግን ሃጓፋትካ ብቐሊሉ ክረአ ይኽእል ስለዚ እቲ ኣብ ትሕቲ ቅርፂ ናይ ህንፃ ድዩ ናይ ገለ ዝረኣበ ኤርትራ መርኣያ ናይቲ እቲ መንግስቲ ዝኽተሎ ዝነበረ እዩ everything perfect ነይሩ ኢሉ ዝብለካ ሰብ የለን it was never a perfect thing ብዙሕ ሓጓፋት ኣለዎ ግን ንሰርቫይቫል ናትካ ዝሕትት እዩ ዋላ ንኣብነት እቲ ናይ ማይ ፀገም እውን ኣብ ኤርትራ ከም ዘሎ ንሰሚዕና ስለምንታይ ዲጋታት ክትሰርሕ ሓደ እዩ
ካብ ዲጋታት ንከተማታት ከተምፅኦት ማይ ድማ ንብሱ ዝኽኣለ ካልእ ዓቐበት ይስኻ የስ መጀመርያ ቡምባ ክሰርሕ ይትኽእል ኢኻ መጀመርያ ዲጋ ኢኻ ክሰርሕ ዘለካ ካብቲ ዲጋታት ጎቲትካ ነቲ ማይ ንከተማ ክትእትዎ ዘድልየካ ኤነርጂ ዘድልየካ ቴክኖሎጂ ዘድልየካ ኢንቨስትመንት ኣዝዩ ከቢድ እዩ ንበዓሉ ድሓር ድማ ምስ ገበርካዮ ድማ ክትዕቅቦ ሜይንቴይናንስ ዝበሃል ኣሎ ትሕቲ ቅርፂ ምስርሑ ጥራይ ዘይኮነስ ምዕቃብ ኣዝዩ ከቢድ እዩ ስለዚ ብውሑድ ባጀት ብዙሕ ነገር ንክትገብር ክንዲ ምንታይ ከቢድ ምዃኑ መርኣያ ኤርትራ እያ ድሩት ባጀት እዩ ዘለዎ ኤርትራ ብጀካ እቲ ማዕድናት ደገ ትሰዶ ዘላ ደገ ትሰዶ ካሊእ የብላ ደገ እንተደይሰዲድካ ድማ ናይ ደገ ባጢራ ይትረክብን ኢኻ ኦፍኮርስ እቲ ሓወላ ገለመለ ይሕግዝ እዩ ግን ዋላ እውን እቲ ሓወላ ናይ ኤርትራ ዝኸይድ ማስቁም ነገር ዘሎ ሓወላ ኮይኑ ሓቂ ንምዝራብ ሓቂ እንደደይንደይ ምዘረብ ሰብ ናይ ኤርትራ እኮ ድሩት ትሰድድ መርዓ ክገብር ከሎ ንኡጋንዳ ዝኸይድ ንዕሪ ኮይኑ ኣብ መርዓይ ገንዘብ ዝጠፍ ወይ እውን ስድራ ቤቱ ብምሎም ከምፆም ከሎ ንኡጋንዳ ወይ ንኢትዮጵያ ደምፆም እንተኮይኑ ዝዓበየ ባጀት ኣበይ ይጠፍ ኣብ ካሊእ ይጠፍ ንኤርትራ እኮ ንክነብሩ 200 ምስዳ ጥራይ ክኸውን ይኽእል መብዛሕትኡ ሰብ ግን ዓብ ገንዘብ ኣብ ካሊእ ሓወይ ከውፅእ ሓፍተይ ከውፅእ እናተባሃለ ንኣብነት ሰብሲ ካብ ኤርትራ በቐጥታ ናይ ምውፃእ ክእለት ነይሩ እንተዝኸውን ግምት እየ ዝብለኩም 10,000 20,000 ዝወስድ ገንዘብ ኣብ ኤርትራ ነይሩ እንተዝኸውን 10,000 ኤርትራ ማዕተወ ኣብ ኢድ መን ይኣቱ ካልእ ኣርስቲ እዩ 10,000 ግን ኣብ ኤርትራ ማዕተወ ነይሩ ኣብዚ ሕጂ ግን ቢዝነስ ተገለዶ እናተባሃለ ዘይተኣደነ ብፅሒ ገንዘብ ኣበይ ይጠፍእ ኣብ ካልኦት ሃገራት ይጠፍእ ንኣብነት ኣብ ኡጋንዳ ተኣትዩ ተጠፊዩ ቢዝነስ ዝገብረለይ ኣሎ ቀዳማይ ነገር ቢዝነስ ማለት ኮራፕሽን እንድዩ ድፍረት ናይቲ ህዝቢ ሕብረተሰብ ቢዝነስ ዝብለኮ ብልሽውና ኮይ ብስርቂ እኳ ክትኸይድ ዘላ ሰሪካ እኳ ክትኸይድ ዘላ ነቲ ስርቂ ግን ስርቂ ንብሎን ኢና ምክንያቱ ከነፀብቐሉ ክንክእል ኣለና ቢዝነስ ይበሃል ማለት ሕጂ እቶም ቢዝነስ ዝሰርሑ ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ኡጋንዳ ኩላቶም መን እዮም ደቂ ዓዲ እዩ እቲ ገንዘብ 10,000 20,000 ናበይ ዝኣቱ ናብቲ ሃገር እዩ ዝኣቱ ናብ ትክክለኛ ቦታ ይኣቱ ዳይኣቱን ካልእ ሕቶ እዩ ግን ናብቲ ሃገር ስለ ዝኣቱ ዘሎ ኣብቲ ሃገር ቁጠባ ኣሎ ንኣብነት 20,000 ዝተኸፈለ ሰብ መኪና ክገዝእ ክልቦ እዛ መኪና ካብ ኡጋንዳ እያ ትገዛእ ቀደም ካብ ሱዳን እያ ትገዛእ ነይራ ካብ ኢትዮጵያ እያ ትገዛእ ነይራ ካብ ኬንያ እያ ትገዛእ ስለዚ እቲ ገንዘብ ኣብቲ ቁጠባ ናይቲ ሃገር ተራ ኣለዎ ብግምጣሉ ከምኡ ዓይነት ገንዘብ ኣብ ኤርትራ ዝጠፍእ ነይሩ ተዝኸውን ኣብ መን ይኣቱ ኣይፈልጥን ግን እቲ ሰብ ገዛ ድዩ ክገዝእ መኪና ድዩ ክገዝእ ገለ ድዩ ክገዝእ ኣብ ኤርትራ ስለ ዝጥቀመሉ እቲ ገንዘብ ንቁጠባ ናይ ኤርትራ የገልግል ማለት እዩ ገንዘብ ኩሉ ግዜ ናይ ምዝዋር ክእለት ኣለዎ ካብ ሓደ ናብ ካሊእ ይሰግር ገንዘብ ወሲድካ እንታይ ካ ክትገዝእ ጥዑይ ምግቢ ዲኻ ክትበልዕ ሆቴል ዲኻ ክትከይድ ገለ ዲኻ ክትገብር መኪና ዲኻ ክትገዝእ እቲ ኣብቲ ሃገር ዘሎ ገንዘብ ኣብኡ ዘገልግል እቲ ገንዘብ ስለዚ ሓደ ካብቲ ንኤርትራ ዝሓስያ ነገር እንተሎ ምዝ ናይ ኢራን ምስ ኢራን ብዙሕ ነገር ስለተተሓዘና ያው ዝምለስ እገዳ ዝበሃል ፀገም ኣለዋ ናይ ኤርትራ ፀገም ግን ፍልይ ዘብሎ ሓደ ካብቲ ነቲ መንግስቲ ኣታዊታት ናቱ ኣዝዩ ድሩት እዩ ድሩት ኣታዊታት እዩ ዘሎ ጀቲ ድሩት ኣታዊታት ኣለካ በተን ዘለዋካ ድማ ኣገለገለ ምክሪ እንታይ ይብል መስለኩም ንኩሉ ንሰብ እውን ንኩሉ ክትበፅሖ ዘለዋ ኣካይዳኻ ዕሪ ይብሉኻ እንታይ ማለት እዩ ኣካይዳኻ ዕሪ ማለት ገንዘብ ኣጠፋፍኣሲ ናይ ገንዘብ ቁጠባኻ ኩሉ ሕማቕ እንተሎሲ ኣተሓሓዛ ገንዘብካ ይዕሪ ይብልዎ ትክክለኛ ዘረባ ኣይኮነን ሓደ ግዜ ንሰብ ክትብሎ ዘለካ ቁጠባኻ ዕሪ ዘይኮነሲ ኣታዊታትካ ክትዕቢ ፈትን ኢኻ ክትብሎ ዘለካ ሓደ ውሑድ ደሞዝ ንዘለዎሲ ኣካይዳኻ ዕሪ ትብሎን ኢኻ የስ ፅቡቅ እዩ ክትብለኹም እቲ ዝበለፀ ክበሃሎ ዘለዎ ግን ሰብ ኣታዊታትካ ክትዕቢ ፈትን ኣብ ገለገለ ክትቁጥብ ኣይትኽእልን ኢኻ ንክትቁጥብ ዘይኽእለካ ዓይነት ደሞዝ ኣሎ ስለዚ እዚ ደሞዝካ ናይ መወዳእታ ትሕት ንዕሪ ኮይኑ ኣብ ደሞዝ ነተን ዝመፃ ገንዘብ ኣብ ምቁጣብ ካብ ተጥፍኦ ግዜ ኢኻ ካልእ ደሞዝ ንክትእቱ ሓንጎልካ ናብኡ ኣፍሮ ተወሳኺ ኣታዊ ከመይ ጌራ ክዕቢ ክእል ትክክለኛ ሕቶ ምሕታት ንሓንጎልካ እንታይ ይብሉ ትክክለኛ መልሲ ንክደሊ ይደፍኦ It's all about asking the right questions ንርእስና ብተደጋጋሚ እንታይ ንሓቱ ገይም እዩ ድማ ፀወታ ዝብልዎ ገይም ስለዚ ንርእስኻ ትክክለኛ ሕቶ ቀፃለ እንተሓቲትካዮ ኣብ ምንታይ ቢዚ ክኸውን እዩ ነቲ ተሓቶ ዘለካ መልሲ ኣብ ምንዳይ ድሕሪ ዘይጠቕመካ ሕቶታት ጥራይ ተቕርበሉ ኮይንካ ንርእስኻ ግን ኣብኡ እዩ ቢዚ ዝኸውን እቲ ውፅኢት ድማ ሂበካ ኣሎ እቲ ውፅኢት ግን ንዓኻ ዝጠቅም ኣይኮነን ሂወትካ ማለት ስለምንታይ ኩስ ተበዲልኒ ስለምንታይ ከምዚ ኢሉ ሓሚድኒ ስለምንታይ ከምዚ ኢላ ዘይተዛረበትኒ ኢልካ ጥራይ ቁርምሪን ትብል ተኾንካ ሓንጎልካ ሂዝ ቢዚ ጊቪንግ ዩ ኣንሰርስ ይብለካ ከምዚ ስለ ዝኾነ ይድበካ ከምዚ ስለ ዝነበረ ከምዚ ስለ ዝኾንካ ነዚ ስለ ዝገበርካ ናበለ መልሲ ይበካ ኣሎ ምክንያቱ ሓንጎልና ማሽን እዩ ሕቶ እንተሓይካዮ መልሲ ይደሊ ዝበካ መልሲ ዝጠቕመካ ድዩ ዘይጠቕመካ ካልእ ርሲ ብግምጣሉ ቁጠባይ ቤን ገይረ ክዕሪ ሂወተይ ጥዕናይ ከመይ ገይረ ክዕሪ መናብረይ ከመይ ገይረ ክዕሪ ዝብል ሕቶታት ጥራይ ተሓቶ እንተለካ ብዛዕባኡ ክሓስብ ኪድ ነዚ ኣብ ቪድዮ ስምዓያ
نابز خيط كم زتزرارب نزا مصحفا ببع نز جبرنا بلخ أخ مخرج كقل كابز فلتون كنا جرا كايقل سلزي حنقول كون فرايم مقبار يدليو منتان نتتدليو مفتعي حق زكاة بروكا سنواتين علنا. Votes are coming through. People aren't reporting that, and that may slow down a little bit at some point. But right now, a lot of votes are coming through. The naval blockade has been extremely effective. So this is something, as a layperson, I've had, frankly, a lot of trouble tracking just how many boats are getting through the Strait of Hormuz. So what do we know at this point of how choked off shipping is through this region? Well, what we do know is we could track the vessels that are loading up against the docks in Saudi Arabia and throughout the Persian Gulf. That's visual. We can see that. And so we have a good idea. Obviously, ships are turning off their tracking as they go through the Strait of Hormuz. So you can't really use AIS data until they come out. What we think is coming out, Secretary of Energy Wright came out and said we're seeing anywhere from a range of about 9 million barrels per day coming out of the Strait of Hormuz. And he said that's giving us a total of about 15 million with the bypasses in effect. However, prior to the war, with the Strait of Hormuz and the bypasses, we were getting about 23 million barrels. بحفشة تين هالوجيتكس كارتا حبريتها هم زنقرنا زلو كنا ندادي وصالو دونالد ترامب زبلو زلو دي حكي إيران تبلو زلا دي حكي بحق بتغكل كأمريكا كله تقصاصيرا كم تتبلو زلا كله نقر تكبر الله ديا قاعد نوس بحفشة جن نريو زلنا تقولي it's not as simple as they say كم تنسوم زبلون زهو تتوون زلو أيكون أنت تقولي we'll see تنقرتي بغليلو كرزغل كم زي كونه using Garzolo. Let's focus on this. Trump didn't do it already, but here we are. Explain to us the reaction across the region. Yeah, it's an interesting question, that, Steph. Well, look, a couple of days ago, we had a really interesting sequence of events here in the UAE. President Trump held a phone call with Sheikh Mohammed bin Zayed, the UAE ruler. That same evening, we received missile alerts on our phones saying that Iranian missiles were coming towards the country. The Ministry of Defense then declared that there were 2 ballistic missiles that were attacking shipping in the Strait of Hormuz, and they landed in the sea. Just moments after that, the UAE declared that they were cutting all commercial exchange, all trade. جي كم تري وزلهم حركة بتي زبحة زلو أمونغو يوين إيران زقبر زلو يو نتنا أمريكا جندا دما قرانا أمريكا دحرم واجه إيران يوين دما إمارات مالتيو إيران باليستيك ميسايل سليدات اللي قدمتي باليستيك ميسايل مستادو بريزنتنا إمارات مس دونالد ترامب تليفون كم استراحة غبن تركب دما نزي زمتو زلو قطباوي قدا إيران أمريكا يوي إمارات مس أمريكا بحد قينان إيران أما صارت حجزهم زلوا كون زغل تجمد تهريو كلتا ميسايلات متينا بحري دهريو كاب إيران كون سلزغل مس إيران زل نزم دنا كل بتي خير لغو زبل سنما قوت تكي مالا زغا نتا أمريكان إيران كتقول أتدلو زلا بقديو إماراتون حراي كحجزي دهري ناميتني إيران كانوا دقاينات لهم كحجزكم يت ولا مالا بقمت قالوا إيراناويان دما نزي إحنا استقصنا يبلنا نعنا مخنيات غيرو أبغون أمريكا كسل فيلو زفترو زولو دراما دما صبو غير تردينا له منالبات أبغى شكرنا ولا جزء نتفقتنا نديو زعات تغزها جرزي جنك أسينا كنرد علينا تقول دايتي تي مرات زبال نسيت راي بلح نديد مسلو زليلهم بتقولتي تتقبر زلها نعخاري كوجد نعنا خنرينا يقولوا ني مرات بفزح من قد تقولي عندي لا تي سيفتي نت ويون سكيورتي زنبرونا يتهجر تغلا لا نت perception أبر إنهم ميم إيران إماراتي سيف فوت هايو دليت كاخد قبرو اللي تخلقها زخوني يكون شكر ديكات موزبلوز نبرو هو تتام خانو إيران تدقاقامي أقالي ساطيا الجون انتقوني بتدقاقامي نتي إمارات زبال ناب نبور كملس دل زلو فالسيم كان ناب نبور يتملسني خاب مبال نتكون تاتنا ناقال دويم زخود زلو again it's the policies that زن هقراجاتن أمشوت كنبراك خلايلن إيران تساقيتيو مخنياتو إيران نخد ساقي إيد سلزلو ميلوم سلزام بحفشة زنريو زلنا كنتاتنا بحكي ببزح من قدينا بستفل عليك الترجمان كتنتون تخليو مستنا علمنا عبس الوازلوي وكتتال زليو نحن هذا ما نتخذت لنا أبهاتكم كنا بلينا كم وترو لايكنا قبركم سبورت مقبار شير مقبار حقوسكم قداف دماء والثاني خونا تسرحنا أهلو مارس أبزغنو دينا أبقال عرسن أبقال تحستون كسام الرغب تصبغوا تشاو